ከመይ ቀኒኹም ተኸታተልቲ ስፖርት? ኣብ ስታር ቻናል ናይ ሎም ሰንበት ትሕዝቶ ስፖርት ነቕርብ ኣለና። ከም ወትሩ ምክታልኩም ዕድም። ናይዚ ሰሙን እዚ ዝዓበየ ጸወታ ፕሪምየር ሊግ እንግሊዝ ሎም ሰንበት ኣብ መንጎ ቸልሲን ሊቨርፑልን ኣብ ምዕራብ ሎንደን ስታዲየም ስታንፎርድ ብሪጅ ሰዓት 6:30 ክካየድ እዩ። ክብ ናይዘን ክልተ ዓበይቲ ክለባት እንግሊዝን ኤውሮፓን ንኣፍቀርቲ ኩዕሶ እግሪ ቃኒ እዩ ጸወቱ ክሰላሰል። ምኽንያቱ ቸልሲ ካብ ዝሓለፉ ክልተ ሰለስተ ዓመታት ብቕዓታ ምግዳሉን ማዕቀብ ዕድጊ ተጻወትን ምእንጋዳን ንድሓር ኣብዚ ወቅቲ እዚ ዳርጋ ምልእቲ ጋንታ ቀይራ ምቕራባ ነዚ ናይ ሎም ጸወታ ተሃራፊ ገይርዎ ኣሎ። ቸልሲ ኣብዚ ካልኣይ ሰሙን ዝቖጽር ዘሎ ውድድር ፕሪምየር ሊግ እንግሊዝ 2020/21 ዳርጋ ጋንታ ምልእቲ ብሓድሽ ተጻወቲ ሒዛ ምቕራባ፣ ሊቨርፑል ድማ ድሕሪ 30 ዓመት ናይ ዝሓለፈ ወቅቲ ቻምፒዮን ፕሪምየር ሊግ እንግሊዝ ምዃና ኣብዚ ሎሚ ኣጋግዘ ዝካየድ ጸወታ ኣእምሮ ነፍሲ ወከፍ ኣፍቃሪ ፕሪምየር ሊግ እንግሊዝ ልዕሊ ምስላቡ ኣፍካ ማይ ዘምዑቕ ጸወታ ኮይኑ ከም ዘምሲ ትጽቢት ብዙሓት እዩ። ክልቲአን ክለባት ዝሓለፈ ሰሙን ኣብ መኽፈት ጸወታ ፕሪምየር ሊግ እንግሊዝ ካብ መጋጥምተን ዝነበራ ጋንታት ኣገዳሲ ሰለስተ ነጥቢ ሓፊሰን ምምጽአን ንሰሌዳ ፕሪምየር ሊግ እንግሊዝ ኣብ ቅድሚት ካብ ዝመርሖ ጋንታት ንምዃን ሎሚ ኣብ ዘካየዶ ጸወታ ሓያል ቅልስ ክህሉ ትጽቢት ኣሎ። ካብ ሓዲአን ሰዓረት ጋንታ ኣብ ቀጻሊ ዝግበር ጉዕዞ ሰፍ ዘይብል ሞራል ሰኒቓ ንቕድሚት ክትምርሽ ስለ ዝሕግዝ ግድን ዓወት ዝብል ኣተሓሳስባ ሒዘን ንሜዳ ከም ዝወርዳ ዘጠራጥር ኣይኮነን። ኣብዚ ተጀሚሩ ዘሎ ወቅቲ ሊቨርፑል ካብ ሜዳ ወጻኢ እተካየዶ ጸወታ ቸልሲ ምዃኑ እዩ ከም ወርቂ ብሓዊ ክትፍተን እያ። ምኽንያቱ ዝሓለፈ ሰሙን ኣብ ሜዳ ኣንፊልድ ኣንጻርታ ካብ ታሕቲ ዝደየበት ናይ ቀደም በዓል ዝና ሊድስ ዩናይትድ ዘይተጸበየቶ ብድሆ ገጢምዋ ነይሩ እዩ። ጻዕረ ሞት ብዝተሓወሰ ጥምጥም ግን ሰለስተ ነጥቢ ክትወስድ ክኢለ። ስለዚ ኣብዚ ሎሚ ምስ ዝተሃደሰ ቸልሲ ትገብሮ ናይ ከቢድ ሚዛን ጸወታ ኣብቲ ምስ ሊድስ ዩናይትድ ዘካየደቶ ጸወታ ዓብዪ ትምህርቲ ቀሲማ ትቐርብ ምህላዋን ናይ ዝሓለፈ ዓመት ስጥመታ ኣብ ቦትኡ ብልክዕ ኣሎ ድዩ የለን እትመዝነሉ ኣጋጣሚ ክኸውን እዩ። ብወገን ቸልሲ እንተኾነ ዝሓለፈ ሰሙን ካብ ሜዳ ወጻኢ ኣብ ልዕሊ ብራይተን ዘመዝገበቶ ዓወት ጽቡቕ ጅማሮ ኮይኑላ እዩ። ወናኒ ቸልሲ ሮማን ኣብራሞቪች ኣብዚ ክረምቲ እዚ ኣብ ዕድጊ ተጻወትቲ ብዘርኣዮ ዘይተኣደነ ወጻኢታት ኣብራሞቪች ናብ ቸልሲ ተመሊሱ ክበሃለሉ እዩ ኸሪሙ። ብመሰረት ሮማን ኣብራሞቪች ዘፍስሶ ሰፍ ዘይብል ገንዘብ ኣብ ግምት ብምእታው ኣብ ናይ ሎሚ ጸወታ ቸልሲ ዓወት እንተ ደኣ ቀኒዕዋ ረመጽ ዝኾነት መንበር ምስልጣን ቸልሲ ንፍራንክ ላምፓርድ ንግዜኡ ምቾት ዘለዎ ሶፋ ሳሎን ኮይኑ ክስምዖ እዩ። ስዕረት እሞ ኸኣ ኣብ ሜዳ ሕማቕ መዓልቲ እንተውዒላ መንበር ፍራንክ ላምፓርድ ካብ ረመጽ ናብ ነበልባል ክትቅየር። ፍራንክ ላምፓርድ ብሮማን ኣብራሞቪች ገጥሞ ዝኽእል ናይ ምብራር ዕድል ድማ ሓባሪት መገዲ ክትከውን እያ። ብመሰረት ሕዱር ባህግን ኣተሓሳስባን ሮማን ኣብራሞቪች ቸልሲ ኣብ ልዕሊ ሊቨርፑል ብጸቢብ ይኹን ገፊሕ ግድን ዓወት ሒዛ ክትወጽእ ከም ዘለዋ እዩ ትጽቢት ገይሩ ዘሎ። እቲ ብልዕሊ 200 ሚልዮን ፓውንድ ተጻወትቲ ዝተዓደገሉ ላምፓርድ ብወገኑ ግድን ተዓዊቱ ክወጽእ ናይ ወረቐ ስርሖ ጻይፉ ይርከብ። ሰዓት 6:30 ኣብ ዝጅመር ጸወታ ሓዲኡ መልሲ ክረክብ እዩ። ኣሰልጣኒ ሊቨርፑል የርገን ክሎፕ ነቲ ኣብ መኽፈት ጸወታ ፕሪምየር ሊግ እንግሊዝ ብሊድስ ዩናይትድ ዝገጠሞ ብድሆን ተጻወትን ሰርሖ ጌታን ግምት ብምሃብ ብዓርቢ ኣብ ዝሃቦ ጋዜጣዊ መግለጺ ኣንጻር ሊድስ ኣብ ዘካየድና ጸወታ ብዙሕ ጽቡቕ ነገር ነይሩና እዩ፣ ዘይከሓድ ግን ኣብ ገለገለ ጽቡቕ ኣይነበርናን ድሕሪ ምባሉ ብድሕሪኡ ግን ሰሙን ሙሉእ ኣዝና ጽቡቕ ኢና ቒና። ነቲ ጽቡቕ ዝቐናዮ ኩነት ድማ ኣብ ሜዳ ክንተግብሮ ሎሚ ሰንበት ምዃኑ እዩ ተዳሊና ኣለና። እንተዘይኮይኑ ግን ኣብ ጸገም ክንኣቱ ኢና ክብል እዩ ንኩነታት ጋንትኡ ዝምልከት ሓበሬታ ሂቡ ዘሎ። ኣሰልጣኒ ቸልሲ ፍራንክ ላምፓርድ ብወገኑ ነዚ ናይ ሎሚ ጸወታ ኣመልኪቱ ኣብ ዝሃቦ ጋዜጣዊ መግለጺ ዝሓለፈ ዓመት ኣብ መንጎ ክልቲኦም ኣሰልጠንቲ ነዊሕ ዘይከደ ናይ ቃላት ኲናት ጀሚሩ ነይሩ እዩ። ላምፓርድ ነዚ ኣመልኪቱ ኣብ ዝሃቦ ሓጺር መግለጺ ኣብ መንጎን ክሎፕን ኪኖ ጥዕናውን ንቡርን ዝኾነ ውድድር ዝኾነ ዓይነት ጽልኢ ወይ ባእሲ ከም ዘይብሎም ድሕሪ ምግላጹ ንየርገን ክሎፕ ኣዝዩ ከም ዘኽብሮ እዩ ገሊጹ ዘሎ። ክልቲአን ክለባት ኣብ ዳሕረዎት ሓሙሽተ ጸወታት ዘካየድኦ ምስ ንዕዘብ ቸልሲ ኣብ ዝሓለፈ ዓመት ኣብ መወዳእታ ዳሕረዎት ሓሙሽተ ጸወታታት ኣብ ሜዳ ዘካየደቶ ጸወታታት ኣብ ኩሉ ተዓዊታ እያ። ኣብ ልዕሊ ኤቨርተን ዘመዝገበቶ ገፊሕ ናይ 4-0 ዓወት ዝዓበየ ኮይኑ ብጠቕላላ 13 ሸቶታት ክተመዝግብ ክኢላ እያ። ኣብቲ ኣብ ልዕሊ ማንቸስተር ሲቲ 2-1 ዘመዝገበቶ ዓወት ሓንቲ ሸቶ ጥራይ ክትምዝገባ ክኢላ እያ። ሊቨርፑል ብወገና ኣብ ዳሕረዎት ሓሙሽተ ካብ ሜዳኣ ወጻኢ ዝገበረቶ ጸወታታት ፕሪምየር ሊግ እንግሊዝ ምስ ንዕዘብ ሓደ ማዕረ፣ ክልተ ዓወት፣ ክልተ ድማ ስዕረት ኣመዝጊባ እያ። እቲ ብማንቸስተር ሲቲ ዝተመዝገባ ናይ 4-0 ስዕረት ጽባሕ ቻምፒዮን ፕሪምየር ሊግ እንግሊዝ ምዃና ዘረጋገጽሉ ምንባሩ ዳርጋ ከም ስዕረት ኣይቁጸርን እዩ። ምኽንያቱ ኩሎም ተጻወትታ ኣብ ድሮ ጸወታ ሰትዮም ምሕዳሮም ነቲ ግጥም ዝኾነ ዓይነት ግምት ኣይሃብሉ ነይሮም። ብሓፈሻ ጠማምታ ግን ቸልሲ ኣብ ሜዳኣ ዝሓሸ ክብረ ወሰን ስለ ዘለዋ ነዚ ናይ ሎሚ ግጥም ብቐሊሉ ኣይክጥምቶን እያ። ድምር ኣብነት ናይዚ ድማ ክልቲአን ክለባት ንሓድሕደን ኣብ ሜዳአን ኣብ ዘካየዱ ጸወታ ቸልሲ 91% ዓወት ኣብ ልዕሊ ሊቨርፑል ተመዝግብ ከላ ሊቨርፑል ድማ ንቸልሲ ናብ ሜዳ ዓዲማ ኣብ ዝገጠመትሉ ኣጋጣሚ 84% ዓወት ሰኒዳ ኣላ። ስለዚ ቸልሲ ዝሓሸ ስታቲስቲክስ ኣብ ልዕሊ ሊቨርፑል ኣለዋ። ብመሰረት ናይ ዝሓለፈ ዓመት ኣቃውማ ክልቲአን ጋንታታትን ምስ ካልኦት ክለባት ኣብ ሜዳአን ካብ ሜዳአን ዘካየዱ ጸወታት ምስ ንፍትሽ ግን ሊቨርፑል ላዕለዋይ ኢድ ኣለዋ። ክልቲአን ክለባት ኣብ ጸወታት ፕሪምየር ሊግ 153 ግዜ ክራኸባ ከለዋ ሊቨርፑል 69 ግዜ፣ ቸልሲ 49 ግዜ ዓወት ቀኒዕወን እዩ። 35 ግዜ ድማ ብናይ ሓባር ውጽኢት ማዕረ ተፈላለየን እየን። ክልቲአን ጋንታት ሒዘኖም ናብ ዘለዋ ተጻወቲ ምስ ንዕዘብ ድማ ቸልሲ ንሃኪም ዚያች፣ ቤን ቺልዌልን ፑሊሲችን ብመጉዳእቲ ከሲራቶም እንተሃለወ ተረፉ ተጻወታ ሙሉእ ጥዕና ስለ ዘለዉ ነዚ ናይ ሎሚ ግጥም ድልዋት ምህላዎም ተፈሊጡ ኣሎ። ጥምረት ቲም ወርነርን ካይ ሃቫርትን ድማ ሎሚ ብጋህዲ ክርኢ ትጽቢት ብዙሓት ኣሎ። ሊቨርፑል ብወገና ንሓድሽ ፈራምታ ክለብ ስጳኛዊ ቲያጎ ኣልካንትራን ናብ ሜዳ ኣኽቲታ ክትወርድ እያ። ቲያጎ ኣልካንትራን ኣብዚ ሕጂ ግዜ ኣብ ዓለምና ኣለዉ ካብ ዝበሃሉ ናይ ማእከል ሜዳ መሃንድስ ሓደ እዩ። ንሱ ዝሓለፈ ዓመት ክለቡ ባየር ሙኒክ ዓዋቲት ውሽጢ ዓድን ቻምፒየንስ ሊግ ኤውሮፓ ክትከውን ከላ ንማእከል ሜዳ ጋንቱ ብዝግባእ ዝቋጸር ዝነበረ ጥበበኛ መንእሰይ እዩ። ኣብ ዝሓለፈ ዓመት ውድድር ቻምፒየንስ ሊግ ኤውሮፓ ባየር ሙኒክ ነዛ ሎሚ ምሸት ምስ ክለቡ ሊቨርፑል ኮይኑ ዝገጥማ ቸልሲ ኣብ ሜዳኣን ካብ ሜዳኣን ወጻኢ ዳር ትርኢታ ክተርእያ ከላ ዓርሓ ማእከል ሜዳ ምንባሩ ኣይርሳዕን። ድማ ምስ ሓዳሽ ክለቡ ሊቨርፑል ሊቨርፑል ኮይኑ ልክዕ ከም ዝሓለፈ ዓመት ንቸልሲ ሕማም ርእሲ ኮይንዋ ከም ዘምሲ ትጽቢት ብዙሓት እዩ። ዝኾነ ኣብዚ ቸልሲን ሊቨርፑልን ዝገብሮ ጸወታ ንማእከል ሜዳ ብኩሉ ሸነኻት ዝተቖጻጸረት ጋንታ ላዕለዋይ ኢድ ሒዛ ከም እትወጽእ ግምት ብዙሓት ተንተንቲ ኩዕሶ እግሪ ኮይኑ ኣሎ። ኣብዚ ሎሚ ዝካየድ ሓያል ጥምጥም እታ ብሰማያዊ ዝብል ሳጓ እትልለ ቸልሲ ድያ ንሕብሪ ሰማያዊ ክተድምቕ ወይስ እታ ብቀያሕቲ ዝብል ሳጓ እትጽዋዕ ሊቨርፑል እያ ንቀይሕ ሕብሪ መሊሳ ክትውልዖ ስታድየም ስታንፎርድ ብሪጅ ዝምልሶ ሕቶ ክኸውን እዩ። እዚ ሎሚ ኣብ መንጎ ቸልሲን ሊቨርፑልን ዝካየድ ከቢድ ጸወታ ማእከላይ ዳኛ ኮይኑ ዝመርሖ ፖል ቲርነር እዩ። ውጽኢታት ጸወታ ፕሪምየር ሊግ እንግሊዝን ካልኦት ሊጋትን ምስ ንሰግር ድማ፣ ማንቸስተር ዩናይትድ ንወቕቲ 2020-21 ምጅማር ፕሪምየር ሊግ እንግሊዝ ኣብ ሜዳ ብስዕረት መዊሳቶ። ዩናይትድ ኣብቲ ምስ ክሪስታል ፓላስ ዝገበረቶ መኽፈቲ ጸወታ ንጸወታ 75.8 ሚእታዊት ተቖጻጺራቶ እንተነበረት፣ ካባ ስዕረት ካብ ምኽዳን ግን ኣየምለጠትን። መጋጥምቲ ዩናይትድ ዝነበረት ክሪስታል ፓላስ ኣብ ሻውዓይቲ ደቂቕ ካብ ኣንድሮስ ታውንሰንድ ብዝረኸበታ ሸቶን ኮኾብ ናይቲ ግጥም ኮይኑ ዝተጸውዐ ዊልፍረድ ዛሃ ብዝረኸበተን ተወሰኽቲ ክልተ ሸቶታት 3-1 ክትዕወት ክኢላ ኣላ። እቲ ኣብ ኢዱ ዘለዉ ተጻወትቲ እምነት ኣጉዲሉ ንጆዳን ሳንቾ እንተዘየምጻእኩምለይ ዝብል ዘሎ ሶልሻየር ቃኑ ካብ ምውጻእ እተድሕኖ ሸቶ ካብ ሓድሽ ፈራሚ እታ ክለብ ዶኒ ቫን ደ ቤክ ክረክብ ክኢሉ እዩ። ዩናይትድ ብዝገፍዐቶ ተጻዋታያ ነበር ዊልፍረድ ዛሃ ክትዋርድ ከላ፣ ብንስሪ ዝብል ሳጓ እትጽዋዕ ክሪስታል ፓላስ ድማ ከቢድ ጽፍዒት ተቐቢላ ሓዲራ ኣላ። ቅድሚ ጸወታ ኣሰልጣኒ ክሪስታል ፓላስ ሮይ ሆድሰን ኣብ ዝሃቦ ጋዜጣዊ መግለጺ፣ ዝሓለፈ ዓመት ዩናይትድ ብኣና ምስ ተሳዕሩ ምምሕያሻት ከርእዩ ክኢሎም ነይሮም እዮም ምባሉ፣ ናይ ትማሊ ስዕረት ንዩናይትድ ናብ ዓዘቕቲ የምርሓ ዶ ወይስ ናብ ምምሕያሽ ዝብል ክትዕ፣ እዚ ሕቶ እዚ ሶልሻየር ጥራሕ ዝምልሶ ክኸውን እዩ። በቲ ኮይኑ በዚ፣ ማንቸስተር ዩናይትድ ካልእ ዝኸፍአ ውርደትን ጽፍዒትን ከይመጻ ከሎ፣ ክሳብ ጥቅምቲ 5 ምስ ጎርምስ ጻወቲ ዝዕጾ፣ ኣብ ቅድሚት ሓደ ውጹእ ኣጥቃዓይ፣ ኣብ ድሕሪት ድማ ብረት ለበስ ተኸላኻላይ የድልያ ከም ዘሎ ተንተንቲ ኩዕሶ እግሪ ሓበሬታኦም የካፍሉ። እንተዘይኮይኑ፣ በዚ ጀሚራቶ ዘላ ኣካይዳ ምስ ላዕለዎት 10 ክትዛዝም ዘለዋ ተኽእሎ እንተኾነ ኣመና ጸቢብ ምዃኑ የነጽር። ኣብ ካልእ ውጽኢት ፕሪምየር ሊግ እንግሊዝ፣ ኤቨርተን ንዌስት ብሮም ኣልቢዮን 5-2፣ ሊድስ ዩናይትድ ንፉልሃም 4-3፣ ዳኒ ሰባዮስ ኮኾብ ናይቲ ግጥም ዝተባህለሉ ኣርሰናል ንዌስት ሃም ዩናይትድ 2-1 ረቲዐን ኣለዋ። ኣብ ላሊጋ ድማ፣ ቪያሪያል ንኤባር 2-1፣ ሄታፌ ንኦሳሱና 1-0፣ ሴልታ ቪጎ ንቫሌንሽያ 2-1 ረቲዐን ኣለዋ። ትማሊ ኣብ ሰሪኣ ጥልያን ካብ ተኻየዱ ጸወታት፣ ፊዮረንቲና ንቶሪኖ 1-0፣ ሄላስ ቬሮና ምስ ሮማ 0-0 ተፈላልየን ኣለዋ። ሎሚ ሰንበት ብጀካ ናይ ቼልሲን ሊቨርፑልን ጸወታ፣ ሳውዝሃምፕተን ምስ ቶተንሃም ሰዓት 2፣ ኒውካስል ኣንጻር ብራይተን ሰዓት 4፣ ሌስተር ድማ ምስ በርንለይ ሰዓት 9 ናይ ምሸት ግጥም ክህልወን እዩ። ኣብ ሰሪኣ ተሰሪዖም ካብ ዘለዉ ጸወታት ድማ፣ ኣብ መንጎ ዩቬንቱስን ሳምፕዶርያን ዝካየድ ግጥም ቀልቢ ኣፍቀርቲ ኩዕሶ እግሪ ሰሪቑ ይርከብ። ብጀካዚ ኣብ ላሊጋ ስጳኛ ኣብ መንጎ ታሪኻውያን ናይ ክልተ ዞባታት መተሃራረምቲ ሪያል ሶሴዳድን ሪያል ማድሪድን ሓያል ጥምጥም ክህሉ ትጽቢት ተገይሩ ኣሎ። ክቡራት ተኸታተልቲ፣ ናይ ሎም መዓልቲ መደብ ስፖርት ኣብዚ ይዛዘም። ኣብ ዝቕጽል ክሳብ ንራኸብ ሰላም ጥዕናን።